ምዕራፍ 15 ብድሕሪዚ ካብ ኢየሩሳሌም ዝመጹ መምህራን ሕግን ፈሪሳውያንን ናብ ኢየሱስ ቀሪቦም ስለምንታይ ደቀ መዛሙርትኻ ስርዓት ዓበይቲ ዘፍርሱ ምኽንያቱ እንጌራ ኺበልዑ ከለዉ ኣእዳዎም ኣይሕጸቡን እዮም እናበሉ ሓተትዎ። ኢየሱስ ድማ መሊሱ ስለምንታይ ግዳ ንስኻትኩም ምእንቲ ስርዓትኩም ትእዛዝ ኣምላኽ ተፍርሱ? ኣምላኽ ኣቦኻን እኖኻን ኣኽብር፣ ነብኡን ንንኡን ሕማቕ ቃል ዝዛረብ ፈጺሙ ይሙት ኢሉ ኣሎ። ንስኻትኩም ግና እቲ ነብኡ ወይ ነዲኡ እቲ ኻባይ ዝግባኣኩም ሓገዝ ንኣምላኽ መባእ ገይረየ ዝብል ሰብ ነብኡ ወይ ነዲኡ ከይኽብር ኣይግደድን እዩ ትብሉ። ስለዚ ምእንቲ ስርዓትኩም ቃል ኣምላኽ ተስዕሩ ኣለኹም። ኣቱም ግቡዛት ኢሳይያስ እዚ ህዝቢ እዚ ብኸናፍሩ ይኽበረኒ ብልቡ ግና ኻባይ ኣዝዩ ርሑቕ እዩ፣ ትምህርቲ ትእዛዛት ሰብ እናመሃሩ ብኸንቱ የምልኹኒ ኢሉ ብዛዕባኻትኩም ሓቂ ተነበየ በሎም። ኢየሱስ ነቶም ህዝቢ ናብኡ ፀዊዑ ስምዑ ኣስተውዕሉ፣ ንሰብ ዘርክሶ ካብ ኣፍ ዝወፅእ ደኣ እምበር ናብ ኣፍ ዝኣቱ ኣየርክሶን እዩ በሎም። ስዑ ደቀ መዛሙርቱ ቀሪቦም ፈሪሳውያን ዘረባኻ ሰሚዖም ከም ዝተዓንቀፉ ዝፈሊጥካ ዶ በልዎ። ንሱ ኸኣ መሊሱ ናይ ሰማይ ኣቦይ ዘይተኸልዎ ዘበለ ኩሉ ተኽሊ ኪምንቆስ እዩ። ሕደግዎም ዕውራት መራሕቲ ዕውራት እዮም፣ ዕውር ንዕውር እንተመርሖ ክልቲኦም ኣብ ጉድጓድ ይወድቁ በሎም። ጴጥሮስ ድማ ነዚ ምስላ ዝግዳ ተርጉመልና በሎ። ኢየሱስ ከኣ ንስኻትኩም ውንዶ ገና ኣየስተውዓልኩምን? እቲ ብኣፍ ዝኣቱ ዘበለ ናብ ከብዲ ከም ዘይሓልፍ እሞ ንግዳም ከም ዝወፅእ ዶ ኣይትፈልጡን ኢኹም? እቲ ካብ ኣፍ ዝወፅእ ግና ካብ ልቢ እዩ ዝመጽእ እሞ ንሱ እዩ ንሰብ ዘርክሶ። ካብ ልቢ ክፉእ ሓሳብ፣ ቅትለት፣ ዝሙት፣ ምንዝርና፣ ስርቂ፣ ብሓሶት ምምስካር፣ ጸርፊ ይወፅእ እዩ እሞ እዚ እዩ ንሰብ ዘርክሶ እምበር ብዘይተሓጽባ ኣእዳው ምብላዕሲ ንሰብ ኣየርክሶን እዩ በሎም። ኢየሱስ ካብኡ ወፂኡ ናብ ወሰን ምድሪ ጢሮስን ሲዶናን ኣልገሰ። እንሆ ድማ ሓንቲ ከነኣናዊት ሰበይቲ ካብ ወሰናስን እቲ ምድሪ መጺኣ ኦ ጐይታይ ወዲ ዳዊት ንጓለይ ጋኔን ብኽፉእ ሒዝዋ ኣሎ እሞ ራህራሃለይ እናበለት ጨርሐት። እሱ ግና ሓንቲ ቓል እኳ ኣይመለሰላን። ደቀ መዛሙርቱ ኸኣ ቀሪቦም ደድሕሪአና ትጠርዓላ እሞ ኣፋንዋ ኢሎም ለመንዎ። እሱ ግና ብዘይካ ናብተን ዝጠፍኣ ኣባጊዕ ቤት እስራኤል ኣይተለኣኽኩን ኢሉ መለሰ። ንሳ ድማ ጐይታ ይርድኣኒ እናበለት ቀሪባ ሰገደትሉ። እሱ ኸኣ መሊሱ እንጌራ ውሉድ ኣልዒልካ ንኽላባት መሃብ ጽቡቕ ኣይኮነን በላ። እሳ ኸኣ እወ ጐይታይ ኣኽላባት እውን እምበር ካብ መዓዲ ጐይተቶም ዝወደቐ ርፍራፍ ይበልዑ እዮም በለቶ። ሽዑ ኢየሱስ ኣቲ ሰበይቲ እምነትካ ዓብዪ እዩ፣ ከምቲ ዝደለይኽዮ ይኹነልክ ኢሉ መለሰላ። በታ ሰዓት እቲኣ ኣጓላ ሓወየት። ኢየሱስ ካብኡ ሓሊፉ ብወሰን ባሕሪ ገሊላ ኸደ። ናብ እምባ ደይቡ ድማ ኣብኡ ተቐመጠ። ብዙሕ ሕዝቢ ድማ ሓንካሳት፣ ዕውራት፣ ጸማማት፣ ቆራያት ብዙሓት ካልኦት እውን ምስኣቶም ሒዞም ናብኡ ቀረቡ። ኣብ ጥቓ እግሪ ኢየሱስ እውን ኣቐመጥዎም። ንሱ ኸኣ ኣሕወዮም። እቶም ህዝቢ ድማ ሓባሳት ኪዛረቡ፣ ቆራያት ኪሓውዩ፣ ሓንካሳት ኪኸዱ፣ ዕውራት እውን ኪርእዩ ተመልኪቶም ተገረሙ እሞ ንኣምላኽ እስራኤል ኣመስገንዎ። ኢየሱስ ንደቀ መዛሙርቱ ጸዊዑ እዞም ህዝቢ እዚኦም 3 መዓልቲ ምሳይ ቀንዮም ዝበልዕዎ ድማ የብሎምን እሞ የደንብጹን ኣለዉ። ስለዚ ኣብ መገዲ ኸይሰንፉ ጾሞም ከፋንዎም ኣይደልን እየ በሎም። ደቀ መዛሙርቱ ድማ ኣብዚ በረኻ ዝደኣ ንኽንደዚ ዝኣክል ህዝቢ ዘጽግብ እንጌራ ካበይ ክንረክብ ኢና በልዎ። ኢየሱስ ከኣ ክንደይ እንጌራ ኸለኩም በሎም። እሳቶም ድማ 7 እንጌራን ቁሩብ ዓሳን በልዎ። ነቶም ህዝቢ ኸኣ ኣብ ምድሪ ኺቕመጡ ኣዘዞም። ሽዑ ነተን 7 እንጌራን ነተን ቁሩብ ዓሳን ኣልዒሉ ኣመስገነ፣ ቖሪሱ ድማ ንደቀ መዛሙርቱ ሃቦም። ደቀ መዛሙርቱ ኸኣ ነቶም ህዝቢ ሃብዎም። ኩሎም በሊዖም ጸገቡ። ዝተረፈ ቁርስራስ ድማ 7 መሶብ መሊኦም ኣልዓሉ። እቶም ዝበልዑ ኸኣ ብዘያንስን ቈልዑን 4,000 ሰብኣይ ነበሩ። ነቶም ህዝቢ ምስ ኣፋነኦም ናብ ጃልባ ደይቡ ናብ ወሰን መጌዶን መጸ።